ኣበይ ተጸባይት ማነ እመኖታ ወዲ ኽሰኒበ ወይነና መሸታ ኣብሻይ መምህረይ ሽሕን ሚትን ዓቕላ ጸጊበ ትብለኒ ርሑ ከሎ ጐብላ ወትረንቲ ሕባቲ ኣንበርኩ ኽጉራ ራይ ከመይ ትውዕሉ? እዚ መደብ ብማሕበር ኣሕዋት ኣጋዝያን ጨንፈር ኣዲስ ኣበባ እናተዳለወ ዝቐርበልኩም ፕሮግራም እዩ። ንሎም መዓንቲ ኣብ ሓንቲ ርእሲ ኣድሂብና ምይይጥ ክንገብር ኢና። ናይ ሎም መዓንቲ ርእሰይ ምንቅስቓስ ኣጋዝያን ንህዝቢ ትግራይ ናይ ህልውና ጉዳይ እዩ ዝብል። እዛ ሓሳብ እዚኣ ዝመረፅኩሉ ምክንያት ድማ ሓደ ካብ ላዕለወት ሰብ መዚ ህዝበ ወያነ ሓርነት ትግራይ ዝኾኑ ኣይተ ኣለም ገብረወህድ ኣብ መቐለ ኣብ ቀረባ ግዜ ኣብ ዝገበርዎ ዘተ ዕላማ ኣጋዝያን ከምዘይጠቅም ምስ ተታሒዙ ድማኒ ትግራዋይ ኢትዮጵያዊ ከም ዝኾነ ትማሊ እውን ኢትዮጵያዊ ከም ዝኾነ ሎሚ እውን ኢትዮጵያዊ ከም ዝኾነ ፅባሕ ኩላ ኢትዮጵያዊ ከም ዝኾነ ዝብል ዘሕፍር መደረታት ኣስሚዖም ነይሮም። ስለዚ ንሕና ጋዝያን ድማ ንብል ኣለና ዕላማ ጋዝያን ንህዝቢ ትግራይ ሲ ከም ህልውና እዩ። ካብቲ ሕጂ ዝበፅሐሎ ዝተፈላለየ ቁጠባዊ ይኹን ማሕበራዊ ወፃዓታት ዝናገፍ ብምንቅስቃስ ማሕበር ኣሕዋት ኣጋዝያን እዩ። ምክንያቱ ቃልሲ ኣጋዝያን ናይ ዘመናት ቃልሲ እምበር ሕጂ ተጀመረ ኣይኮነን። መቐፀልታ ናይ ህዝባዊ ወያነ ሓርነት ትግራይ፣ መቐፀልታ ናይ ህዝባዊ ግንባር፣ መቐፀልታ ናይ ኣቦና ሃፀ ዮሃንስ፣ መቐፀልታ ናይ ወልደ ኣብ ወልደ ማርያም፣ መቐፀልታ ናይ እኒ ኣሉላ ቃልሲ እምበር ናይ ሎሚ ቃልሲ ኣይኮነን። ንምንታይ ኢና ኣጋዝያን ንቃለስ ዘለና? ቃልሲ ሕወሓት ብርግፅ ትኽክለኛ ቃልሲ እዩ ነይሩ። ቃልሲ ህዝባዊ ግንባር ኮላይ ንመሬትናን ንመንነትናን ዝተገብረ ቃልሲ እዩ ነይሩ። እዚ ቃልሲ እዚ ግን ድሕሪ ዓወት ክልቲኡ ተጨው እዩ። ናይ ህዝባዊ ወያነ ሓርነት ትግራይ ብኢትዮጵያ ተጨው እዩ።
ናይ ህዝባዊ ግንባር ድማኒ ብህግደፍ ኣብ መጨረሻታት ተጨው እዩ ኤርትራውነት ዝበሃል ናይ ትሽዓተ ብሄራት ጨፍሊካ ነቲ ትግርኛ መንነት ኣናእስካ ማዕረ ዓረብን ማዕረ ካሊእ መንነት ዘለዎ ትማሊ ዝመፀ ህዝብን እንዳረእኻ እቲ ናይ ትግርኛ መንነት ኣብ ኤርትራ ዘሎ ናይ ትግርኛ መንነት ክጭወይ ክኢሉ እዩ ብተመሳሳሊ ድማ ናይ ሕወሓት ቃልሲ ድማ ንኢትዮጵያ ከም ዝተቃለሰ ቃልሲ ሕወሓት ንኢትዮጵያ ከም ዝኾነ ተገይሩ ምዚ ተታሒዙ እቶም ካልኦት ኢትዮጵያውያን ማዕረ ምሳና ከም ዝተቃለሱ እናተገብረ ተቐይሩ እቲ ቃልሲ ድማ ክጭወ ክኢሉ ማለት እዩ ዕላማኡ ክስሕት ክኢሉ እዚ ዝኾነሉ ድማ ኣብ 83 ዓመተ ምህረት እዩ ስለዚ ናይ ሎሚ ዛዕባና ምንቅስቃስ ጋዝያን ንህዝቢ ትግራይ ብከመይ ይጠቅም ዝብል እዩ ብሰለስተ መዳይ እየ ክሪኦ ደልየነ እቲ ሓደ ብመንፅር መንነት ካልኣይ ብመንፅር ቁጠባ ሳልሳይ ድማ ብመንፅር ሰላምን ዲሞክራሲን ኢና ክንሪኦ ዝደሊ ማለት እዩ ብመንፅር መንነት ተርኢና ቅድም ቀዳድም ንሕና ጋዝያን ንብል ዘለና ዕላማ ጋዝያን ኢትዮጵያ ንምፍራስ ወይ ከዓ እዛ ናይ ሎሚ ትግራይ ኣሕዲግና ህዝቢ ትግራይ ንኤርትራ ንምውሳድ ዘይኮነ ኩሉ መንእሰይ ኩሉ ህዝቢ ትግራይ ክፈልጦ ዘለዎ ዕላማና እንታይ እዩ ንታ ናይ ሎሚ ኤርትራ ትበሃል ሃገር ሃገረ መንግስቲ ተጋሩ ምግባር እዩ ስለዚ ሃገረ መንግስቲ ተጋሩ ኮይና ማለት እንታይ ማለት እዩ ትግራዋይ ኣካል ኢኮኖሚ ቅሕ ባሕሪ ይኸውን ኣሎ ማለት እዩ ካሊእ ወዲ መቐለ ልክዕ ከም ወዲ ኣስመራ ኣብታ ናይ ሎሚ ኤርትራ ኣብታ ጥንታዊት ኣካል ሃገረ ጋእዚ ኣካል ስልጣን ኣክሱም ማዕረ መሰላት ይህልዎ እዙ ኢና ነረጋግፀሉ ስለዚ ኩሉ ህዝቢ ክርድኦ ዘለዎ ናይና ቃልሲ ናይ ሎሚ ሃገረ ኤርትራ ሃገረ መንግስቲ ተጋሩ ምግባር እዩ ናብ ጥንታዊ ሽማን መንነታን ምምላስ እዩ እዚ እዩ እቲ ዕላማና በዚ ኢና ክንረድኦ ዝግበአና ካሊእ ብመንፅር ቁጠባ እንተርእናዮ ልዕል ክብል ጠቂሰዮ ነይረ እየ እታ ናይ ሎሚ ኤርትራ ሃገረ መንግስቲ ተጋሩ እንተደኣ ኮይና ትግራይ ኣካል ፖለቲካል ኢኮኖሚ ቅሕ ባሕሪ እያ ትኸውን ኣላ ሕጂ ትግራይ ኣብዚ ሕዚ እዋን ብኢኮኖሚ ኣዝያ ትህሰ ዘላ እቲ ቀንዲ ምክንያት ቀይሕ ባሕራ ስለተዓፀወ እዩ ቀይሕ ባሕሪ በሪ ናይ ኣክሱም እዩ ኣክሱማውያን ብቀይሕ ባሕሪ እንተደኣ ዘይነግዱ ነይሮም እቲ ልዑል ስልጣነ ክመፅእ ኣይመኻለን ስለዚ ትግራይ ክትዓብቲ ኮይና ከላይ ልክዕ ከምቲ ኣብ እዋን ስልጣነ ኣክሱም ዝነበረ ክብርና ክምለስ እንተደ ኮይኑ ብቀይሕ ባሕሪ ክትነግድ ብቀይሕ ባሕሪ ክትወፅእ ክትኣትው ኣለዋ ሸቐጣት ናይ ትግራይ ብቀይሕ ባሕሪ ክወፅእ ኣለዎ ብቀይሕ ባሕሪ ድማ ክኣቱ ኣለዎ በሪ ናይ ህዝቢ ትግራይ እዩ ቀይሕ ባሕሪ እዙ ኢና ንዘለና ጋዝያ ስለዚ በዚ መንፅር ክንሪኦ ይግበአና ሳልሳይ ብመንፅር ሰላምን ዲሞክራሲን እንተራድናዮ ኣብዚ ዝሓለፈ እዋን ዝሓለፈ ዓመታት እሽካብ ሕጂ ኮላይ ይቐፅል ኣሎ እዩ ትግራዋይ ብቁጠባ ብጣዕሚ ተሃስዩ ስእነት ሸቕሊ
ኣብ ትግራይ ስለ ዘየለ ናብ ድሑራት ኢትዮጵያውያን ተሰዲዱ ክሰርሕ ምስ ተገደደ ኣብኡ ከይዱ ድማኒ ሰላም ክረክብ ኣይካለ ኣብ ልዕሊ ህወቱ ኣብ ልዕሊ ንብረቱ ዝተፈላለዩ ክሳራታት ይወፅሐ ኣሎ ማለት እዩ። ስለዚ ኣብዝ ሓለፈ ዓመታት ተሪእናዮ ሕወሓት ከድሕኖ ኣይከኣለን፣ ፈፂሙ ከድሕኖ ኣይከኣለን፣ ክዛረቦ ኮላ ኣይደልን ማለት እዩ። ሎሚ እውን ትግራዋይ ንብረቱ እናዳሕርሐ ህወቱ ከድሕን ንትግራይ ኣብ ምእታው እዩ ዝርከብ። ስለዚ ንምንታይ እዮም እዚ ዝሽፍንዎ? ቁጠባዊ ዕብየት እንተደኣ ዘየልዩ ሰላም ክህሎ ይኽእል እሞ ድማ ድሑራት ኢትዮጵያውያን ኣብ ዘለዎ ሃገር ናብ ኢትዮጵያ ተሰዲድካ ሰላም ክትረክብ ፈፂምካ ይሕሰብን። ስለዚ ኣብ ትግራይ ድልዱል ቁጠባ ክህነፅ ኣለዎ። እዚ ተተሃኒፁ እዩ ትግራዋይ ሰላም ረኺቡ ኣብ ዓዱ ክነግድ ክሰርሕ ሰላም ክረክብ ዝኽእል ማለት እዩ። ካሊእ ምስ ተታሒዙ ሰላም እንተዳ ዘይሃልዩ ዲሞክራሲ ክህሉ ይኽእል። ንሕና ኢትዮጵያውያንና ንብልቲ ኮይና ከም መደረ ኣይተ ኣለም ገብረውህድ ኢትዮጵያውያን እንተኮይና ንሕና ኣብ ኢትዮጵያ ክሽካዕ ዘለና ማይኖሪቲ ኢና። ማይኖሪቲ ምኳንካ ዓመይ ኣብ ሓደ ሃገር ማይኖሪቲ እንተኮይንካ ሞትን ሕስረትን። ኣብ ኢትዮጵያ ዲሞክራሲ እናመፀ እንተዳኺሉ ዲሞክራሲ ማለት ብዛዕባ ድምፂ ስለ ዝኾነ መሰልና እናተገፈፈ ጥቕምና ኣሕሊፍና እናሃብና ኢና ክንከይድ። ምክንያቱ ማይኖሪቲና ኣብ ናይ ሕዚ ኤኳተሪና ኣብዚ ዘሎ ናይ እዚ ምክሪ ቤት ዝበሃል ናይ ኢትዮጵያ ምክሪ ቤት ሲ ንሕና 38 ወንበር እዩ ዘለና። ጠቕላላ ግን 500 ገለን ወንበር ኣሎ። ንሕና 38 ወንበር ኣላ። ብዘን 38 ወንበራት ሲ ምንም ዓይነት መሰልና ክነኽብረ ንኽእል። ምክንያቱ ቁፅሪ እዩ ዲሞክራሲ። ኦሮምያ 178 ወንበር ኣለዎ። ኣምሓራ 138 ኣለዎ። ስለዚ 178 ወንበር ናይ ኦሮምያ ጥራሕ እኳ ተረኢኻስ ምስ 38 ወንበር እንተደኣ ኣነፃፂርካዮ ሰማይን መሬትን እዩ። መሰልካ ብምንም መዳይ ክኽበር ዘይኽእል እዚ ሕወሓት ዝብሎ ዲሞክራሲያዊ ብሄርተኝነት ዝበሃል ዘየለ ብዓለም መኣዝ ከም ዝመፅእ ዲሞክራሲያዊ ብሄርተኝነት ግልፂ ኣይኮነን። ኣብ ኢትዮጵያ ማለት ዲሞክራሲያዊ ብሄርተኝነት ዝበሃል ኮላ የለን። ንሕና ዲሞክራሲ ኮይና ሕወሓት ተሰኪፉ ኣነ ኢትዮጵያዊ እናበለ ካብ ትግራዋይነቱ ኢትዮጵያዊነት ተቐዲሙ ኢትዮጵያዊ እናበለ ኢትዮጵያዊ ግን ይሓርዶ ኣሎ። ስለዚ ንሕና ጉዳይና ንግበር። መጀመርታ መራሕቲ ሕወሓት ንኹን፣ ኩልና ኣባላት ሕወሓት መጀመርታ ተጋሩ ንኹን። ተጋሩቲ ኮይና እዮም ዘኽብሩና ንሳቶም ኮሎ ኣይንሕሰር። በቃ ኢትዮጵያ እናበልና ክብርና ሕሊፍና ይንሃብ። ኢትዮጵያውያን ብርግፅ ድሑራት እዮም። ማዕርነት ኣያምኑና ማዕርነት ኣነ የ ልዑል ኣነ የ ልዑል ዝብል እዩ ዘሎ እምበረው ኢትዮጵያ ማዕረ ኢና ዝበሃል እምነት ኣብ ኢትዮጵያ ክመፀ ይኽእል። ኦሮሞ ወይ ድማኒ ኣምሓራይ ንጉስ ሃፀ ዮሃንስ ከም ንጉሱ ከም ናቱ ከም ኣቦኡ ገይሩ ክርድኦ ፈፂሙ ዘይከኣል። ስለዚ ናየትና ንግበር፣ ጉዳይና ንግበር። ንሕና ተጋሩ ኢና። ተጋሩ ተኮይና ኢና ክንክበር ንኽእል። እቲ ናይ ሕወሓት ቃልሲ ኮላይ ተጋሩ ስለ ዝኮና ኢና ተዓዊትና። ተጋሩ ኮይና ስለተቃልስና መንነትና ንምምላስ ቋንቋና ንክኽበር መሬትና ካብ ኢድ ኣምሓራ ካብ ኢድ ደርጊ ነፃ ንክወፅእ ስለተቃልስና ተጋሩ ኮይና ስለተቃልስና ተዓዊትና።
ንሕና ግን እንታይ ሕልፊ እዩ ዘለና ኣብ ኢትዮጵያ 38 ወንበር ኣብ ተወከልቲ ቤት ምክሪ ሒዝናሲ ካብ 178 ወንበር ዘለዎ ሰብ ህዝቢ ንላዕሊ ኢትዮጵያውያንና እናበልና ክንጠፍእ ኣብ ኢትዮጵያ ኣቲና ክንጠፍእ ወግሒ ፀብሐ ትግራዋይ ክሞት እንተሎ ከጨንቐና ይግባእ። እዚ ከዓ ከጨንቐና ዝግባእ ቅድም ቀዳድም ተጋሩቱ ኮይና ኢና። ስለዚ መራሕቲ ሕወሓት ቅድም ቀዳድም ተጋሩ ክትኮኑ እየ ዝመክር። ብርግፅ ንኩሎም መራሕቲ ሕወሓት ኣይኮኑን ኣይኮንኩን፣ ምክንያቱ መንነቶም ፈሊጦም ዝሓደሩ ካብ ስሕተቶም ዝተምሃሩን ክህሉ ስለ ዝኽእሉ ንኩሎም ኣይኮንኩን። ግን ኣብ ስሕተት ዘለና ኣብ ኢትዮጵያ ዘለና ገና ግን ትግራይ ኣብ ኢትዮጵያ ኮይና መሰላ ክተኽብር ብቁጠባ ክትዓቢ ከምዘይትኽእል ተረዲና ትግራይ ህዝባን ባሕራን ኣብዛ ናይ ሎሚ ኤርትራ ከም ዘሎ ተረዲና ክንቃለስ ከም ዝግበአና እየ ክተሓሳስብ ዝፈቱ። ኣብ መወዳእታ ከም ህዝበ ጋኣዝያን ወይ ድማ ከም ህዝቢ ትግራይ ክንዓቢ እንተደኣ ኮይና ንሕና ጋኣዝያን ንኽተሎም መንገድታት ኣለው። ሓደ ምዕቃብ ጥንታዊ ባህልናን መንነትናን እዩ። ምክንያቱ ብዘይ መንነት ሓደ ህዝቢ ክህሉ ኣይኽእልን። መንነት እንተደኣ ዘይብሉ ድማ ልዑል ቁጠባ ክህልዎ ልዑል ፍናን ተሰሚዕዎ ልዑል ቁጠባ ከመዝግብ ኣይኽእልን። ሰላምን ዲሞክራሲን ኮላይ ከምፅእ ኣይኽእልን ሓደ ሃገር። ስለዚ ንሕና ሓደ እቲ ቀንዲ ካብቶም ዕላማታትና ምዕቃብ ጥንታዊ መንነት እዩ። ምዕቃብ ጥንታዊ መንነት እንታይ እዩ? ባህሊ ግእዝ ሃገራዊ ባህሊ ክንገብሮ ኢና። ቋንቋ ትግርኛን ትግረን ሃገራዊ ቋንቋ ክንገብሮ ኢና። ካሊእ ጥንታዊ ናይ ግእዝ ኣስማት ክነተባብዕ፣ ምክንያቱ ንኣብነት እስራኤላውያን ፅዮኒዝም ዝበሃል ማሕበረ ከቋቅሙ እንተለዉ እቶም ናይ ፅዮኒዝም ኣባላት ዝነበሩ መጀመርታ ካብ ዝገበርዎም ስጉምትታት ሓደ ስሞምን ስም ደቆምን ብናይ እስራኤል ቋንቋ ብኢብራይስጥ ንክፅውዑ እዮም ገይሮም ነይሮም። ስለዚ ንሕና ድማ ብጥንታዊ ቋንቋና ኣስማት ደቅናን ኣስማትናን ንክፅዋዕ ክነተባብዕ ኢና። ካሊእ ባህልናን ሃገራዊ መንነትናን ኣብ ሃገራዊ ካሪክለም ክነእቱ ኢና። ቋንቋ ግእዝ ድማ ትምህርቲ ግእዝ ካብ ታሕቲ ጀሚርና ክሽካብ ዶክትሬት ዲግሪ ወይ ከዓ 6ሳልሳይ ዲግሪ ትምህርቲ ክንህብ ኢና። በዚ የቢልና መንነትና ክንዕቅብ ኢና። ቀፃልነት ዘለዎ ቁጠባ ድማ ከድልየና እዩ። ንሕና ክንነብር ተኮይልና ኣብዛ ዓለም ከም ህዝቢ ክንቅፅል ተኮይልና ብቁጠባና ክንዓቢ ኣለና። ስለዚ ንሕና ክንዓቢ ንኽእል ድማ ኣንፃር ኣካል ቀይሕ ባሕሪ እንተደ ኮይና እዩ። ናይ ኣቦታትና ቀይሕ ባሕሪ እንተደ ኣምሊስና እዩ። ኣቦና ሃፀይ ዮሃንስ እንኳ እንተሪና ንቀይሕ ባሕሪ ክብሉ ዘይተዋግእሉ ሰሜን ትግራይ እየ ብዙሓት ተጋሩ ሞይቶም ተጋሩ ክብ ከለኩ ኩሎም ስግር መረብ ዘለዎ ከላይ ሓዊሱ ማለት እዩ ተጋሪዮም ነሮም ክሻዒቱ ሕወሓትን ህዝባዊ ግንባርን ካብ ዝመፁ እቲ ቃልሲ ምስ ተዓወተ ኢና ዝተፈላለየ መንነት ተዋሂቡና እምበር ክልተና ተጋሩና ነርና ሓደ ህዝቢ እዩ ፈላለዩና ንሪኦ ህዝቢ ኣይኮነን። እቲ ኣብ ስግር መረብ ዘለዎ ትግራዋይ እንተደኣ ጥዒምዎ እንተደኣ ልዑል ቁጠባ ኣመዝጊቡ ናብ መንነቱ እንተደኣ ተመሊሱ እቲ ኣብ ደቡብ ዘሎ ትግራዋይ ኮላይ ልዑል ቁጠባ ከመዝግብ እዩ። ምክንያቱ ሓደ ህዝቢ ስለ ዝኮነ ማለት እዩ። ዝተፈላለየ ህዝቢ ኣይኮነን። ንሕና ሓደ ህዝቢ ገይርና እናሪኦ መራሕቲ ሕወሓት ድማ ኢትዮጵያዊ ከም ዝኮነ እቲ ኤርትራ ዝብል መንነት ተቀቢሎም መራሕቲ ሕወሓት ይኹን መራሕቲ ህግደፍ ህዝቢ ትግራይን ኣብ ስግር መረብ ዘሎ ትግራዋይን ዝተፈላለየ መንነት ከም ዘለዎ ተገይሩ እዩ ዝውሰድ ዘለዎ። እዚዩ ዘጥፍአና ዘለዎ ኩሉ መንእሰይ ትግራይ ኩሉ ህዝቢ ትግራይ ክርድኦ ዘለዎ ንጠፍእ ኢና ዘለና።
ብዘይንፈልጦ ባድመዶ ዛላንበሳዶ ኢሎም ብሓፁር ሓፂሮም የባልዑን ኣለው። እዙይ ክፈርስ ኣለዎ። ንሕና ደው የብልና ንማእኸልና ኣለ ደው የብልና ኣብ ዛላንበሳ ናይ ዶብ ፀገም እንተዳልዩ ብዓድታት እዩ ዝፍታሕ። ይፈልጥዎ እዮም በዓልቶም ብዓድታት እዩ ዝፍታሕ እምበር መንግስቲ ኢትዮጵያ ዘእትዎ ይኮነ ካሊእ መንግስቲ ውድብ ሕቡራት መንግስትታት ዘድልዮ ኮነ ማንም ኣብዚኣትዩ ክፍትፍተ ይኽእል ኢና ንብለ ኣለና። ካሊእ ንሕና ከም ህዝቢ ክንዓቢ እንተደኣ ኮይንና ቀጥታ ዲሞክራሲ ክነምፅ ኢና። ቀጥታ ዲሞክራሲ ማለት ህዝብና ጥንታዊ ናይ ባዕሉ ዲሞክራሲ ኣለዎ፣ ባይቶ ዝበሃል ዲሞክራሲ ኣለዎ። ብባይቶ ክመሓደር ኢና ክንገብሮ። በዚ ኣቢልና ከዓ ናይ ምዝራብ ናይ ኣምልኮ ናፅነት ከምቲ ዝበሃል ዘይኮነ ከምቲ ዝውረ ዘይኮነ ንሕና ኩሉ መሰላት ንወዲ ሰብ ዝውሃብ መሰል ንኽብር ሰባት ኢና። ስለዚ ናይ ኣምልኮ ናፅነት፣ ናይ ምዝራብ ናፅነት፣ ካሊእ ቅራስ ካብ ፍርሒ ነፃ ናይ ምኳን ናፅነት ሓዊሱ ንኽብር ምንቅስቃስ ዘኽብር ምንቅስቃስ እዩ ኣጋዝያ ዝበሃል። በዚ መንፅር ክረአ ኣለዎ። ኣብ መወዳእታ ክብሎ ዝደሊ ንሕና ተጋሩ ኣብዛ ልዕሊ ዓቐን ባህላዊ ብዙሕነት ዘለዋ ኢትዮጵያ ቁጠባና ክነዕቢ ከም ህዝቢ ክንቅፅል ኣይንኽእልን። ስለዚ ንሕና ናብ ንቡር መንነትና ክንምለስ ኣለና፣ ተጋሩ ክንኮን ኣለና። ቀይሕ ባሕሪ ዝበሃል በርና ክኽፈተልና ኣለዎ። እቲ ሓፁር ኣብ ዛላንበሳ ባድመ ዘሎ ሓፁር ክኽፈት ኣለዎ። ንዙ ኢና ክንቃለስ ዝግበአና። መናእሰይ ትግራይ ኮላይ ኩልኹም እቲ ኣይ ሰላም ኣይ ኩናት ዝብል መጥፈኢ ዝኾነ ፖሊሲ ደው ክብል ከም ዘለዎ ክትቀለሱ እየ ከተሓሳስብ ዝፈቱ የቐኒየለይ የመስግን ሎማዓንቲ ኣብዚ ክንውዲ ኢና።